ሰላም ሰላም ክቡራት ተኸታተልቲ መደብና፣ ከመይ ቀኒኹም? እግዚኣብሔር ኣምላኽ ምሕረቱ ኣብዚሑልና ነዛ መዓልቲ እዚኣ ድማ ክንሪኣ ስለ ዘብጽሓና ኣዚና ነመስግኖ። ሎሚ ብዛዕባ ንደቅና ንፍለጦም ብዝብል ኢና ክንዘራረብ። ከምቲ ኩሉ ሻዕ ምሳና ጸኒሕኩም ነዚ መደብ ኩሉ ክትካፈሉ ንዕድመኩም። ናብዚ ትምህርቲ ክንመርሕ ከለና ኣብ ካልእ ግሩፕ እንተዝኸውን ብሕልፊ 10 ኣዴታት ወይ ገለ እንተዝህልዋ ዝገብሮ ሓንቲ ኣብነታዊት ዝኾነት ነገር ክንዛረብ ደስ ይብለኒ። እዚኣ ሓንቲ ለሚን ኣላትኒ። ነተን 10 ኣዴታት ነናተን 10 ለሚን ምሃብክወን። ድሓር ነዘን ለሚን እዚኤን ድሃብክወን ምልክት ገብራላ ኣይክእላን እየን። ንዓኣ ምስአን ግዜ ምስ ኣሕለፋ ድሕሪኡ እተን ለሚን ክእከባ እየን። ሽዑ እታ ናተን ለሚን ከም ብሓድሽ ክመርጻ ክኽእላ፣ ከለልያ ክኽእላ። ሕጂ እዚኣ እንተ ድበክል ዛፍየ፣ ድሓር 10 ከማኺ ካልኦት ኣለዋ። ንዕአን ብምሉኽን ድሓር ክእክበን እየ። እተን ለሚን ተኣኪበን ነዛ ናትኪ ለሚን ከመይ ጌርኪ እዚኣ እያ ናተይ ኢልኪ ምፈለኽያ? ለሚን ለሚን እዩ ኩሉ። ስለዚ ናተይ ግን ብምንታይ ትፍለይ? ኣብቲ ላዕሊ ሲ እንታይ ምልክት ኣለዋ? ንምሳሌ ናተይ ኣብዚ ጸሊም ነገር ኣለዋ። በዚ በኩል ከምዚ ዝወፀ ነገር ኣለዋ፣ በዚ ግን የብላን። ኣብዚ ታታ እውን ጸሊም ኣለዋ። ስለዚ ፍሬሽ ድያ ከመይ እያ? ኩሉ ነገር ብደንቢ ገይረ ብምስትውዓል ክሪኣ እየ። ኣብዚ እውን ዝጸለመ ኣለዋ። ስለዚ ኣስተውዒለ ክሪኣ ኣለኒ ማለት እዩ። ናይ ሓቂ ንሳ እያ ድማ እታ ቀንዲ ነገር። ዝኾነ ነገር ክትፈልጦ እንተ ደኣ ኮይንካ ግዜ ክትህቦ ኣለካ። ምስኡ ክንድቲ ግዜ ዘሕለፍካ ኢኻ እንዳፍለጥካዮ ትኸይድ። ንሓደ ዓርክና ክንፈልጦ እንተ ደኣ ኮይና ምስኡ ግዜ ከነሕልፍ ኣሎና። ንሰብ እናቐረብካዮ ክትከይድ ከለኻ ጽቡቕን ሕማቑን ብርታዒኡን ድኻሙን ንኹሉ ክትፈልጦ ትኽእል። ከም ወለዲ ድማ ንደቅና ክንፈልጦም ኣለና ክንብል ከለና ነዚ ኩሉ ዝምልከት እዩ። ስለዚ ግዜ ምስኦም ከነጥፍእ ይግብኣና። ደቅና ካብ ህፃውነቶም ጀሚሮም እንዳጎበዙ ክኸዱ ከለዉ እቲ ዘርእይዎ ኩሉ ባህርያዊ ለውጥታት ብደንቢ እንዳስተውዓልናዮን እንዳፈለጥናዮምን ክንከይድ ብጣዕሚ እዩ ዝጠቕመና። ኣብ ገለ እዋን ሕማቕ ለውጢ እንድሕር ርኢና ቀልጢፍና ክንረድኦም ንኽእል ኢና። ንኣብነት ዘይምሕጓስ እንድሕር ጀሚሮም ናብቲ ዲፕሬሽን ገና ከይበጽሑ ከለዉ ክንሕግዞም፣ ሕማቕ ነገር ተማሂሮም ኣብ ዘይከውን ሕማቕ ወልፊታት ቅድሚ ምእታዎምን ቀልጢፍና ክንረድኦም ንኽእል ኢና። ንደቅና እንተ ደኣ ፈሊጥናዮም ከጋጥሞም ዝኽእል ዘፍርሖምን ዘሰንብዶምን ነገር ከነድሕኖም ንኽእል ኢና። ገለገለ ቆልዑ ኣለዉ ብጣዕሚ ዝፈርሑ፣ ብሕልፊ ለይቲ። ኣነ ሓደ ካብኦም እየ ነይረ። ቆልዓ ከለኹ ብጣዕሚ ለይቲ ይፈርሕ ነይረ። ከምዚ ዓይነት ቆልዓ ጸገሙ እንድሕር ቀልጢፍካ ኣለሊኻዮ ንምሕጋዙ ይጠቅም። ምናልባት ንገሊኦም ከም ኣድላይነቱ ምሳና መጺና ከነደቅሶም፣ ምናልባት ኣብ ዓራቶም ኮይንና ከነዕርፎም፣ ኣብ ልዕሊ እዚ ድማ ቃል ኣምላኽ ከነዕጥቖም፣ ኣጆኻ ኣምላኽ ምሳኻ እዩ እናበልና ክንምህሮም ብዙሕ ይጠቅም። ዕብይ ክብሉ ከለዉ ድማ ካልኦት ዝደፍእዎም፣ ካልኦት ዘፈራርሕዎም እናኾኑ እንድሕር ይኸዱ ኣለዉ። ንሕና ድማ በቲ ቃል ኣምላኽ መሰረት ኣብ ቤትና ከነዕብዮም ከለና ልኡማት ክኾኑ፣ ትሕት ክብሉ ስለ ንነግሮም ዝያዳ ንርእሶም ክከላኸሉ ዘይክእሉ ምዃኖም እዚ ኣዝዩ ክጎድእ ይኽእል እዩ። ስለዚ ርእሲ ተኣማንነት ምእንቲ ክህልዎም ኣብ ገለ ሰልፍ ዲፈንስ ዝበሃል ዓይነት ስፖርትታት ከነእትዎም፣ ኣጆኻ ክንብሎም እውን ሽዑ ሓቂ ዘረባ በቲ ጥዑማት ክኾኑ ንደሊ ኢና። በቲ ግን ትሕቲ ካልኦት ኮይኖም ፈራሓትን ጀጀውትን ወይ ዝድፍኡን ዝህረሙን ከኣ ክኾኑ ከኣ ደቅና ትኽክል ኣይኮነን። ኣብዚ ከነስተውዕለሎም፣ ኣብዚ ክንፈልጦም ኣዝዩ የድልየና። ሰብ ንገዛእ ርእሱ እኳ 100 ካብ 100 ክፈልጦ ከቢድ እዩ። ንደቅና እውን 100 ካብ 100 ዝፈልጦም እቲ ዝፈጠሮም እግዚኣብሔር ጥራይ እዩ። ግን ከም ሓላፊነት ናይ ወለዲ እቲ እግዚኣብሔር ዝሃበና ሓደራ ንደቅና ክንፈልጦምን ክንጽልየሎምን እቲ ንኽእሎ ኩሉ ክንገብረሎም ናህና ናይ ወለዲ ሓላፊነት እዩ። ከምዚ ዛፍየ ትብልዮ ዘለኺ፣ እቶም ወለዲ እንተ ደኣ ፈሊጥናዮም ንደቅና ለውጢ ክህሉ ከሎ ክነቃንዕ ንኽእል። ኣብዚ ድማ ብሕልፊ ኣዴታት እየን ቆብ ዘብልኦም። ካብቲ ሕማቕ ንምድሓን ጥራይ ዘይኮነስ ናብቲ ዝተፈጥርሉ ጽቡቕ ደረጃ እግዚኣብሔር ዝመደቦም ከነብጽሖም እንተኾይንና ንሕና ክንፈልጦም ይግብኣና እዩ። እንተኾነ ግን በዚ ግዜ እዚ መብዛሕትና ጻዕቂ ናብራ ስለ ዘሎ ሰብኣይን ሰበይትን ኣብ ደገ ኢና ንውዕል፣ ንሰርሕ ኣሎና። ስለዚ ንደቅና ምስኦም ግዜ ከነጥፍኦ እንኽእል ኣዝዩ ሒደት ይኸውን። እቲ ናብራኻ ቀሊል ጌርካ ብዝኸኣልካዮ መጠን ምስ ደቅኻ ግዜ ከተሕልፍ ዓቢ በረኸት ኣለዎ። ብፍላይ ኣዴታት ኣብቲ ናይ መጀመርያ 5 ዓመት ዘሎ ግዜ ንውላደን እንዳፈለጠኦ፣ እቲ ጽቡቕ ክተባባዕ ዝግባእ ነገር እንዳተባብዐኦ፣ እቲ ክእረም ዝግብኦ ነገር ድማ ብግዚኡ እንዳኣረመኦ፣ ስነ ስርዓት እንዳትሓዝኦ ክኸዳ ይሕግዘን እዩ፣ ይጠቕመን እዩ። ፕሮፌሽናል ስራሕ ዝሰርሓ ኣዴታት ንውላደን ከዕብያ ክብላ ገሊአን ሙሉእ ብሙሉእ ስርሐን ይገድፋ፣ ገሊአን ድማ ዝተወሰነ ሰዓታት ጥራይ እንዳሰርሓ እቲ 5 ዓመት ምስ ውላደን ኮይነን ግዜአን የሕልፍኦ ኣለዋ። ኣቦታት እውን ስራሕ ውዒሎም ክመጹ ከለዉ ምስ ደቆም ግን ዘሕልፍዎ ኳሊቲ ዝኾነ ታይም ክገብሩ የድልዮም እዩ። ንደቅና ክንፈልጦም ኣዝዩ ኣገዳሲ ምዃኑ ትዛረብ ኣሎና። ንኽንፈልጦም ድማ ግዜ ምስኦም ከነጥፍእ ኣሎና እያ እታ ምኽሪ። ብብዝሒ ስራሕ ንዕኦም ዘይንፈልጦም እንተ ደኣ ኮይንና፣ ጽባሕ ከይንጠዓስ ክንጥንቀቕ ይግብኣና እዩ። እንተኾነ ግን፣ እዚ ብኽልተ ነገራት ከኣ እዩ ዝተሓዝ። ግዜ ጥፊእና ማለት ድማ ኩሉ ቀኒዑ ፈሊጥናዮ ማለት ኣይኮነን። እቲ ንገብሮሲ ኳሊቲ ታይም የድልየና ማለት፣ ኣቓልቦና ኩሉ ሂብና፣ ብዛዕባኦም እናሓሰብና ጥራይ ንዕኦም ኢልና ግዜ ነጥፍኦ ክህልወና ይግባእ እዩ። ኣብ ልዕሊ እዚ፣ ብድሕሬና እንታይ ዓይነት ባህሪ ከም ዘለዎ ምፍላጥ ድማ እቲ ኣዝዩ ዘገድስ ነገር እዩ። ንኣብነት፣ ትምህርቲ ገና ክጅምሩ ከለዉ፣ ገና ካብ ብንእስነቶም፣ ናብ ቤት ትምህርቶም ብምኻድ ንመማህራኖም ምሕታት ዓቢ ረብሓ ኣለዎ። እቲ ብዙሕ ግዜ ዝስማዕ ግን፣ እቶም መማህራን ብዛዕባ ደቅና ሕማቕ ክነግሩና ከለዉስ፣ ተመሊስና ንሕና ኣንጻር እቶም መማህራን ንዛረብ ውሑዳት ኣይኮንናን። ብርግጽ፣ ኩሉ ንሰምዖ ሓቂ ከይከውን ይኽእል እዩ። ያ። እንተኾነ ግን፣ ኣእዛንና ከፊትና፣ እዚ ዝብልዎስ ሓቂ ዶ እዩ ኢልና ክንመዝን ደኣ ይግብኣና እምበር፣ ሓበሻ ስለ ዝኾንኩ እኮ እየ፣ ንደቀይ እኮ ስለ ዘይፈትዎ እዮም ብድብል ምኽኒት ዘይንሰምዕ ክንከውን ከኣ ደሓር ከጣዕሰና ይኽእል እዩ። ኣብ ልዕሊ እዚ ዝበልካዮ፣ ኣብ ቤት ትምህርቲ እውን ፈቓደኛ ክሓቱ ከለዉ፣ ገለ ፕሮግራማት ክህሉ ከሎ፣ ወለንታዊ ኮይንና ብምኻድ፣ ኣብኡ ብምስታፍ፣ ውላድና ከመይ ከም ዝኾነ ክንፈልጦ ይሕግዘና እዩ። ምስኡ እውን እንድሕር ዝከኣል ኮይኑ፣ ኣብቲ ሪሰስ ታይም ናይ ጸዋታ ሰዓት ብርሑቕ ኮይና፣ ብደገ ኮይና፣ ከመይ ውላድና ኣብቲ ከመይ ከም ዝጻወት ክንፈልጦ ክንሪኦ ይጠቕመና እዩ። እዚ ብምግባርና ድማ እቲ ናይ ውላድና ባህሪ ኣብ ቤት ንሕና ንፈልጦን ድሕሬናን ከመይ ከም ዝኾነ እቲ ፍልልዩ ክንሪኦ ይሕግዘና እዩ። ውላድና ዝመርሕ ዓይነት ድዩ ወይስ ክመርሕዎ ከሎ ዝኸይድ ዓይነት እዩ? ዝዳፋእ ድዩ ወይስ ዘይዳፋእ ሰላማዊ ዝኾነ? ኣዕሩኽቲ ኣለውዎ ዶ ወይስ ዘጻውቶ ስኢኑ በይኑ ኣብ ሓደ ዝኸውን? ኮታ ከመይ ከም ዝኾነ ኣብ ህብረት ክኸውን ከሎ ከመይ ከም ዝኸውን ወድና ክንፈልጦ፣ ውላድና ክንፈልጦ ይጠቕመና እዩ። እቲ ናይ ሓቂ ማንነቶም ኣብ ቅድሜና ክሓብኡ ስለ ዝኽእሉ፣ ደቅና ኣብ ድሕሬና ከመይ ምዃኖም ምእንቲ ዝያዳ ክንፈልጥ፣ ኣዕሩኽትና፣ ቤተሰብና፣ ናይ ቤተ ክርስቲያን መማህራኖም ወዘተ ክንሓትት ብዙሕ ይጠቕመና እዩ። ነቶም ሰባት እቲኣቶም ባዕልና ኬድና እንተዘይሓቲትናዮም ምናልባት ክነግሩና ንሶምን ይስከፉን ይኸብዶምን ይኸውን። ብሓቂ ከይድና ውላደይሲ ከመይ እዩ? ኣብዚ ቤት ትምህርቲ ከመይ እዩ? ኣነ ኣብዚ የለኹሉ ከመይ እዩ? እስኪ ንገሩኒ ኢልና ክንሓቶም ትብዓት የድልየና ንሕና። ምኽንያቱ ብዛዕባ ደቅኻ ኔጌቲቭ ነገር ወይ ሕማቕ እንታ ክትሰምዕ ቀሊል ኣይኮነን። እንተኾነ ግን ንሱ እንተፈለጥናዮ እዩ ከነቃንዖም እንኽእል እሞ፣ ከድና ባዕልና ነቶም መማህራን ድዩ፣ ነቶም ቤተሰብ ድዩ፣ ነቶም ኣዕሩኽ ምሕታት ይጠቕመና። እቲ ንደቅና ክንፈልጦም ንጽዕር ዘለና ነቲ ባህርያቶም ጥራይ ዘይኮነሲ፣ እቲ ካብ ኣምላኽ ዝተዋህቦም ክእለቶምን ህያቦምን ከነለሊ ይጠቕመና እዩ። ገለገለ ቆልዑ ኣብ ደገ ክወጹ ከለዉ ጣንጡ ከማን የፍርሖም። ገለገሊኦም ግን ኣባ ጨጓራ ገለ ኣብ ኢዶም እንዳኸደ እውን ምንም ዘይፈርሑ ኣለዉ። ገሊኦም ኩዕሶ ክጻወቱ፣ ኩዕሶ ክፈትዉ፣ ገሊኦም ድማ ምሕምባስ ዝፈትዉ ይኾኑ። ገሊኦም ዝገጣጠም ነገር ክገጣጥሙ፣ ገሊኦም ድማ ተጠንቂቖም ዝሰርሑ፣ ዘይህወኹ ምዃኖም ክነለልይ ንኽእል ኢና። እዝን ወዲ ከምዝን ኩሉ ተደማሚሩ ናብቲ እግዚኣብሔር ዝደለዮም ዕላማ ክበጽሑ ክንሕግዞም፣ ክንድግፎም ንዓና መንገዲ ይኸፍተልና እዩ። ሚካኤል ዮርዳኖስ ዝበሃል ትፈልጡ ዶ? ወይ ድማ ነብሪ ዕጨይቲ ዝበሃል ሰብ ፈለጥኩም ዶ? እስኪ ናብ እንግሊዝ ትርጉም ኣብልዎ እሞ መን ምዃኖም እዞም ሰባት እዚኣቶም? እዞም ክልተ ሰባት እዚኣቶም ኣዝዮም ፍሉጣት ስፖርተኛታት እዮም። ናብዚ ደረጃ ክበጽሑ ድማ ወለዶም ዓብዪ ኣስተዋጽኦ ከም ዝገበሩሎም ሕቶ የብሉን። ማለት ኩሎም ደቅና ከምኡ ብሉጻት እዮም ንኽብል ደልየ ኣይኮንኩን። ኣዝዩ ፍሉይ ዝኾነ ህያብ ዘለዎም ቆልዑ ክህልዉና ይኽእሉ። ወላ ፍሉይ ህያብ ኣይሃልዎምን፣ ብናቶም እግዚኣብሔር ዝፈጠሮም ናቶም ናይ ባዕሎም ክእለትን ተውህቦን እናሃለዎም እውን ናብኡ ንሕና እውን ከይነብጽሖም ንኽእል ኢና። እንድሕር ነፊዕና ድማ፣ እንተ ደኣ ፈሊጥናዮም ድማ፣ ከነብጽሖም ድማ ከነፋጥኖም ንኽእል ኢና። ደቅና ኣብ ዩኒቨርሲቲን ኮሌጅን ደረጃ ምስ በጽሑ፣ ነቲ ከጽንዕዎ ዝደልዩ ትምህርትታት ክነግሩና ከለዉ፣ ብዙሕ ግዜ ምስቲ ንሕና ንሓስቦን ጽቡቕ ዝመስለናን ከይከይድ ይኽእል እሞ፣ ኣብ መንጎ ውሉድን ወላድን ምስሕሓብ ከምጽእ ንርኢ ኣለና። ስለዚ ንሕና ወለዲ ከምቲ ግዜ፣ ከምቲ ዘለናዮ ናይ ምዕባለ ዓዲ እውን፣ ከምቲ ዓለም እንዳማዕበለት ስለ ትኸይድ፣ ብዙሕ ነገር ተለዋዊጡ ስለ ዘሎ፣ ምስኡ ኣፍልጦና እንዳወሰኸ ክኸይድ እሞ፣ ነቲ ደቅና ተረዲእዎም ደስ ኢልዎም ክገብርዎ ዝሓስብዎ ነገር ክንድግፎም፣ ክንሕግዞም ደኣ እምበር፣ ኖኖ፣ በዚኣ እያ፣ እዚኣ እያ ጽብቕቲ፣ እዚኣ እያ ከምዚኣ፣ ከምዚኣ ክትከውን ኣለካ ተዘይንብሎም ብጣዕሚ ጽቡቕ እዩ። ምናልባት እቲ ብኣና ውሩይ ዝነበረ ሓኪም ምዃን ወይ ፋርማሲስት ምዃን ወይ ፓይለት ምዃን ወይ ኢንጂነር ምዃን ዝኣመሰሉ ሒደት ዓይነት ስራሕ፣ ሕጂ ንሱ ጥራይ ኣይኮነን ዘሎ። ኣብ ዓለም ብዙሕ ዓይነት ዕድላት ኣሎ። ስለዚ እዚ ኢኻ ትኸውን ኢልና ምግዳድና ንውላድና ጽቡቕ ፍረ ከይህልዎ ይኽእል እዩ። ምኽንያቱ ንሓደ ኢንጂነር ክኾን ዝተፈጥረ እንድሕር ፓይለት ጌርካዮ ተሓጒሱ እውን ክሰርሕ ኣይክእልን እዩ። ሓደ ኣብነት ዝኾነና ሓደ ሰብ ዝሰማዕክዎ እንታይ ኢሉ፣ ኒውሮሰርጀን ኮይኑ ጽቡቕ ናብራ ድነበሮ፣ ጽቡቕ ገንዘብ ድረክብ ድነበረ ሰብኣይ፣ ንሱ ግን ኣብ ውሽጡ ደስ ምባል ስለ ዝኣበዮ ተመሊሱ ደንቲስት ኮይኑ ከም ዝሰርሕ ዘሎ ሰሚዐ። ስለዚ እንታይ ኢና ክንፈልጥ ዘለና? ተውህቦ ናይ ደቅና ዕድሚኦም ምሉእ ክሰርሕዎ ዝኾነ ነገር ስለ ዝኾነ፣ ምስኦም ምስቲ ባህርዮም ዝኸይድ ነገር ክንገብሮ ይግብኣና። ሓደ ሓደ እዋን ደቅና ስፖርት ጥራይ እዮም ዝደልዩ ድኾኑ። ሕጂ ኣብ ኣሜሪካ ፍሉጥ እንታይ እዩ? ባስኬትቦል ተጻዋታይ ክኸውን እየ ድብል ድሌት ኣለዎ። እዚ ንኹሉ ቆልዓ ከይከውን ይኽእል እዩ፣ ምክንያቱ እቶም ዝበለጹ ደረጃ ጥራይ እዮም ክበጽሕዎ ዝኽእሉ። ብዙሕ ውድድር ኣለዎ ብኡ። ስለዚ ክበጽሑ ግን ዝኽእሉ እንተ ደኣ ኮይኖም ከነለሊ፣ ዘይክእሉ እንተ ደኣ ኮይኖም ድማ ከነቐድሞ ዘለና እንታይ ምዃኑ ክንፈልጥ ኣለና። ምክንያቱ ሓንሳብ እቲ ትምህርቲ ድዩ ክቕድም ወይስ እቲ ስፖርት ክፍለጥ ኣለዎ። ኣብ ሓደ ዓዲ ብዛዕባ እዚ ክምህር ከለኹ ሓደ ሰብኣይ ሕቶ ሓቲቱኒ። ወዱ ኣብታ ከተማ ምልእቲ ንፉዕ ኩዕሶ ተጻዋታይ እዩ። ከምኡ ዝወዳደር ከማን የልቦን። እቲ ኣቦ ግን ነቲ ወዱ ዩኒቨርሲቲ ምስ በጻሕካ ከም ድላይካ ትጻወት ትኽእል ኢኻ ኩዕሶ እግሪ፣ ሕጂ ግን ትምህርትኻ ኢኻ ትገብር እናበልኩ እኽልክሎ፣ ጌጋ ድየ ዘለኹ ኢሉኒ። ድሓር ሕቶ ድሓተትኳ እዚኣ እያ። ክንዲ ምንታይ ኣብታ ከተማ ደረጃ ሲ ክንዲ ምንታይ እዩ ንፉዕ ክኢላ ድኾነ እቲ ቆልዓ? ምናልባት እግሩ እንተኾይና እታ ህያቡ ክትፈልጥ ግቡእ እዩ ኢለ ነቲ ሰብኣይ መኺረዮ። ናይ ሓቂ ኸኣ ክልቲኡ ሚዛን ክሕዝ ኣለዎ፣ ዋላ እቲ ስፖርትን እቲ ትምህርትን ሚዛን ክሕዝ ኣለዎ። ነዚ መንእሰይ እዚ ግን ምናልባት እታ ዓባይ ህያቡ ኩዕሶ እግሩ እያ ነይራ። ስለዚ እዚ ኢና ክንፈልጦ ዝግብኣና። ዕለት ዕለት ደስ ኢልዎም ክኣትዮም ወፊሮም ዝወፅሉ ምእንቲ ክበፅሑ ናብቲ ደረጃ ክነብፅሖም ንደቅና ክንፈልጦም ኣዝዩ ይግብኣና እዩ። ብዛዕባ ደቅና ንፍለጦም ዝብል ክንዘራረብ ጸኒሕና ኣለና። ካብዚ ገለ ዝጠቅም ሓሳብ ሒዝኩም ክትኮኑ ብሓቂ ተስፋ ንገብር። ኣብቲ ዝቕጽል እዋን ስጋዕ ንራኸብ። ናይ ሎሚ ፕሮግራምና ኣብዚ ወዲእና ኣለና። ደሓን ቀንዩ።